سلام ተኸታተልቲ ናይ እዚ ቻነል ከመይ ትኾኑ ጽቡቕ ክትኾኑ ናይ ወትሩ ትምኒተ እዩ ሎሚ እውን ከም ወትሩ ንኹልና ክንፈልጦ ዘለና ከነስዕለሉ ዘለና ዓበይቲ ፍጻሜታት ናይ ዓለም ወይ እውን ኣቓልቦ ናይ ሚድያ ናይ ዓለም ስሒቡ ዘሎ ክንርኢና እዚ ድማ ግቡኢድ እውን ኣቓልቦ ክስሕብ ምክንያቱ ዓበይቲ ኣርእስታት ኢና ንዛረብ ዘለና ተራ ዜና ይኮነን እዚ ኩናት ናይ ዩክሬን ቨርስስ ራሽያ ብሓፈሻ ዩክሬን ክትብል እውን ኣሸጋሪ እንዲ ኣብዚ እዋን እዚ ምክንያቱ እቲ ኩናት ካብ ዋላ ኣብ ዩክሬን ውግእ ኣብ ዩክሬን ይካየድ እንተሎ ኣብዚ እዋን እዚ ናብ ካልእ ንምስፍዕፋሕ ዝግበር ዘሎ ኢና ክንሪኢ ዝያዳ ሶምዛ ቪድዮ እዚኣ ብዝተፈላለየ መንገዲ ሓበሬታ እዚ ኩነታት እዚ ቭላድሚር ፑቲን ኣይዶኖ መበል ክንደይ ግዜ ምዃኑ ተሪን መጠንቀቕታ ሂብዎም ኣሎ ሕጂ እውን እዚ መጠንቀቕታ እዚ እውን ካበይ ዝብገስ ዘሎ ክንርኢና ካብቲ ዘጠንቅቆ ዘሎ ሕጂ እኳ ዳርጋ ሃገራት ክረቅሕ እውን ቀሪብ ኣሎ ስለዚ እተን ሃገራት መነመን ይዛረብ ከም ዘሎ ኣብቲ ዘረባናት እውን ብንፁር ክዛረብ ጀሚሩ ኣሎ እዚ ከዓ እቲ ኩነታት ንሶም ዝኸድዎ ዘለው ካብቲ ንሱ ዘውፅኦ ካብቲ ራሽያ ዘውፅኦቶ ቀይሕ መስመር ዝሓልፍ ስለዝኾነ ኣሜሪካ ንባዕላ ተውፅኦቶ ቀይሕ መስመር እየ ዝብል ዘለኹ ኣሜሪካ ባዕላ ክትገብሮ ዘይትደልዮም ኤሮጳውያን ክገብሩ ዝፍትኑ ዘለው ስለዚ እንታይ እዩ እዚ ክንርኢና ላይ ግበሩ ሰፖርት ግበሩ ብሳይ ፅንሑ ብጣዕሚ ኣገዳሲ ዓበይቲ ፍፃሜታት ናይ ዓለምናዮም እዚኦም ሶ ሌትስ ስታርት ዋትስ ጎይንግ ኦን ሂር ፈርስት በዚያ ስከ ንጀምር The West will have to face serious consequences. Listen to it yourself. Представитель страны НАТО особенно Сонтайлу, መጀመሪያ እዚያ ክንፈልጣ ክንከላለና ሀገር ዩክሬን በተአጽዋራት ናይ ኤሮፓን አሜሪካን ተጠቂማ አውስት ራሽያ ከተሐርም ተጀሚራ ግብረ መልስን ዩክሬን ክንህብና አይኮንን ዝብል ዘሎ The West ምዕራባዊ ሀገራት ግብረ ኣብ ልዕሊየን ዝወስዶ ስጉምቲ ከም ዘለዎ ይዛረባሉ መን እየን እዘን ሃገራት ከመይ ዝበለ ሃገራት እየን ብዛዕባ እንታይ እዩ ዝዛረብ ዘሎ እስከ ንቐፅል ክንሰምዕ ይኽደነና እዩ ዘብል Representatives of countries that are NATO members, particularly in Europe, particularly in small countries, should be aware of what they're playing with. They should remember that these are primarily countries with small territory and dense population. And this factor they should take into account before they speak. So, I'm not sure. I'm not sure that NATO is in Ukraine. I'm not sure that ብዛዕባ እዚ ኣፅዋራትን ተጠቂሞም ንራሽያ ውሽጢ ራሽያ ክሃርሚ ይኽእሉ እዮም ክብሉ ከለዉ ብንፁር ክዛረብ ከሎ ናይ ፈረንሳ ፕሬዚደንት ዝተዛርበ እዩ ናይ ጀርመን እውን ዝተዛርበ እዩ እዚ ኣብ ልዕሊኦም እዚ ናይ ኤስቶኒያ ላትቪያ ፖላንድ እውን ተደጋጋሚ ዝጥቀምሉ እዩ ስለዚ እንታይ ዝብል ዘሎ እዚአን ሃገራት እዚኣተን ምናልባት ነፍሰን ዘይፈልጣቶ ኮይነን ንኣሽቶ ሃገራት እየን ንኣሽቶ ሃገራት እየን ክብል ከሎ ምስ ራሽያ ወዳዲሩ ይዛርብ ዘሎ ንኣሽቶ ሃገራት እየን ህዝበን ድማ ብፃዕቂ ዝቕመጥ ይልዎ ስለዚ ወታደራዊ ዕላማ በቲ ናቱ ታክቲካል ኒኩለር ክትኩስ ተኮይኑ ወታደራዊ ዕላማ ክሃርም ኢሉ ተተኪሱ ሰብ ተጨፋጭፈ ስለዝነብር እቲ ኣፅዋር ካብቲ ዕላማ ወፃኢ ብዙሕ ሓደጋ ከውርድ ከም ዝኽእል እዩ ዝነግር ዘሎ ስለዚ ስቅ ኢልካ ኣብ ቴሌቭዥን መፂኢካ ድሌትካ ናይ ዝጋዓርካ ዘይኮነ እቲ ዝዛረብዎ ዘሎ ብንፁር ይዛርብ ዘሎ ዝዛረብዎ ዘለኹም ግብረ መልሲ ዘለዎ ዘረባ ምኳኑ ክትፈልጡ ክትክእሉ ኣለኩም ይብሎም ኣሎ እዚ ዘረባ እዚ ክሰምዑ ከለዉ ትረስት ሚ ኣነ ነቶም መራሕቲ ነፍስ ወከፍ ከምዚ ፕሮቨኬሽን ምሽ ዝዛረቡ ፑቲን ከምዚ ንራሽያ እንታይ ይምልሱ ክኾኑ ክፍትኑ ኢሎም እዮም ከምዚ ምስ ተዛረቡ እዚ መልሲ ምስ መፅኦም እንታይ ይገብሩ ወረቃቅቲ ፅሒፎም ከምዚ ማለት ናይ ኮነን ናበሉ እዮም ክእርምዎ ዝፍትኖም ዝሓለፈ ናይ ፍራንስ ፕሬዚደንት ዝገበሮ እውን ከምኡ ነይሩ እንጂ ድማ ንርኢ ኣለና እቲ ትገብርዎ ዘለኹም ግበርዎ ግብረ መልሲ ምሃብ ግን ኣይ ክንሓምቕን ኢና እኹል ንዑ ዝኸውን ኣለና ምክንያቱ እቲ ዝኸድዎ ዘለዎ መንገዲ ካብቲ ቀይሕ መስመራ ረሻ ኣሚን ራሽያ ቀይሕ መስመራታ ተሰይርካ እንታይ ከም ትገብር ዩክሬን ህያው ኣብነት እዩ እንታይ ዓይነት ፍሉይ ኣብነት እዮም ዝደልዩ ዘለዎ እዞም መራሕቲ እዚኦም ኣነ ይርዳእንን እዩ እንድሕሪ እቲ ቀይሕ መስመራቶም ሰጊርካ ዩክሬን እንታይ ኮይና ኣላ ሎሚ ሓማኮሽቲ ኮይና ኣላ ዩክሬን ናፃ ኒውትራል ሃገር ክትከውን ኣለዋ ዘይ ሰራዊት ሃገር ኣይ ምስ ኔቶ ኣይ ምስ ራሽያ ኒውትራል ሃገር ክትከውን ኣለዋ ሰራዊት ናይ ኔቶ ኣፅዋር ናይ ኔቶ ድማ ኣብ ዩክሬን ክኣትዮ ብሉን እዮም ዝብሉ ነይሮም እዚ ከዓ ምናልባት ንዩክሬን ገለመለ ኩባ ኣብ ጥቃ ኣሜሪካ እያ ዘለ ኩባ ናይ ራሽያ ሰራዊት ኣብ ዓደይ ክኣትዩ ናፃ ዝኮነት ሃገር እየ ዝብለኩም ዘሎ ናይ ራሽያ ኒውክለር ኣብ ሃገረይ ክገብሮ ይደልየ ንፀጥታ እንተየላ ኣሜሪካ ይተፍቅዳላ ስለምንታይ
ንኣነ ንፀጥታናትና ንስትራቴጂካዊ ፀጥታናትና ስግኣት እዩ ናይ ሩስያ ኒኩለራዊ ኣፅዋር ኣብ ኪባ ክመፅእ ብሉ ደን ዋይ ኣብ ዩክራይን ክመፅእ ድማ ደፍክሩ ስለዚ እቲ ዳብል ስታንዳርድ ዝበሃል ስለዚ ድሓር ድማ ዩክራይን ክፋል ናቱ ናይ ራሽያ ብበቀል ዘለዎ ህዝቢ ዘለዎ ሃገር እዩ እዚ እውን ኣብ ግምት ምእታዊ የድሊ ኣገይን ኣብቲ ፐርስፔክቲቭ ክበኩም ስለዝደሊ እምበር እቲ ኩነታት ንሪዮ ዘለና ካብቲ ዕቤት ናይ ኣሜሪካ ዝተበገሰ ምዃኑ ግዳይ ናቱ ዝኾኑ ዘለዎ ድማ ኤሮጳ እዩ ኤሮጳ ኣብ ኤሮጳ ንዘለና ንሪኦ ኣለና ምናሃብሮ ክሳዕ ክንደይ እናኸበረ ይኸይዳ ኣሎ ቁጠባ ናይ ኤሮጳ ብሕጂ እውን ክዕረዩ ወይ ከዓ ኣብዚ ዝመፅእ ዘሎ ሓፂር ግዜ እቲ ኢኮኖሚክ ፎርካስትስ ናይ ኤሮጳ ክትሪኦ ከለካ ተርብል ብጣዕሚ ሕማቅ እዩ ዘሎ ክዕረዩ ዝብል ዝኾነ ግምታት የለን ካብቲ ኣይምኤፍዲ ወርልድ ባንክ ዝወፅእ ሓበሬታ ክዕረዩ ዝበሃል የለን ኣሚን እቲ ዝዓበየ ቁጠባ ኤንጅን ናይቲ ግሮውዝ ወይ ከዓ ምንጭ ናይ ዕቤት ናይ ቁጠባ ናይ ኤሮጳ ጀርመን እዩ ጀርመን ድማ ንከይዓቢ ቀዳማይ ንክዓቢ ዘድልዮ ፋክተር ሕሱር ጋዝ ነዳዲ ናይ ራሽያ እዩ ንዑ እንተዘይረኪቡ እቲ ቁጠባ ኣብ ናይ ቀረቡ ክበለስ ብፍፁም ኣይክእልኒ ብፍፁም እየ ዝብለኩም ዘለኹ ኢትስ ኖት ማቴማቲካል ኖት ፖስብል ምክንያቱ ማኒፋክቸሪንግ ክትወዳደርቲ ኮይንካ ፋብሪካታት ናት ተወዳደር ክኸውን እንተኮይኑ እንተወሓደ እየ ዝብል ዘለኹ እንተወሓደ ማዕረ ናይ ነዳዲ ዋጋ ክህልወካ ኣሎ ምስ ካልእ ዓለም እንተወሓደ ትሕትዩ እንተለካ ዝበለፀ እንድዩ እንተወሓደ ግን ማዕረ ተወዳዳሪ ናይ ፀዓት ዋጋ ክህልወካ ክእል ኣሎ እንተደየለ ንስኻ ሰለስተ ዕፁ ናይ ካልኦት ናኸፈልካ ናይ ሎጂክ ወይከዓ በናይ ኩንነት እዩ ተወዳዲርካ ክስዕሮም ኣይከኣልኒ እዩ እዚ ሓደ እዩ ካልኣይ ድማ ኣብ ውግእ ተፀሚዳ ዘላ ሃገር ቀዳምነታ ቢዝነስ ክኸውን ኣይክእልኒ እዩ ስለዚ ቻይና እቶም ቀንዲ መወዳድርቶም ድማ ኣፀቢቖም ቤላ ገይሮም ይሓልፎዎም ኣለዉ ሓደ ሕስር ዝበለ ነዳዲ ትሶም ተሓሰምዎ ካብ ራሽያ ይገዝዎ ኣለው ካልኣይ ድማ ንሳቶም ኣብ ውግእ ስለዘየለዉ ኣተኩረናቶም ኣብ ቁጠባ እዩ ዘሎ ስለዚ ደ ጋም ኢዝ ኦል ኣብቲ ካልእ ኢንፌቨር ናይቶም ካልኦት እዩ ዘሎ ስለዚ ሪያሊቲ The warning is loud and clear. Putin has threatened a global conflict. Pay attention to the words that he's used. NATO countries with small territory and dense population should think twice before speaking of strikes on Russia. Without taking any names, the Russian president has hit out at France and Germany. This comes in response to what the NATO Secretary General said. So, nazi ናይ NATO General Secretary ውን ብትኽክል ንዑ ጸውዒ ተዛሪብዎ ኣሎ ንዑ መልሲ ይብዎ ኣሎ ክንሰምዓይና ብሓፈሻ ራሽያ ዓቕላ ትዕግስ እናወደት ትኸይድ ከም ዘላ ምክንያቱ ዕንደራ ናይዞም ኤሮጳውያን ናይ ብሓቂ ህዝቢ ኤሮጳ ኣብዚ ዝመፅእ ዘሎ ምርጫ ተስፋ ንገብር ገለ ካብዚኣቶም በንቂሩ ገለ ኮመን ሰንስ ዘለዎም ወይ ከዓ ናይ ሰላም ባህጊ ዘለዎም ሰባት ገይሩ ክትከኦም ትምኒተይ ኣነ ኣይ ሪሊ ዋንት ሰላም ምክንያቱ ዓለምና ኣብዚ እዋን እዚ ሰላም እዩ ዘድልያ ዘሎ ምዝ ዘሎ ዓይነት ወታደራዊ ዓቕሚ ናይ ዓለምና እዚ ዝኽየ ዘሎ ምትፍናን ወይ እውን ናብ ኩናት ዘምርሐ ባይደወይ ሓደ ፖለቲከኛ ናይ ጥልያን ምናልባት ኣብ ካልእ ግዜ ከምፃልኩም ቫይራል ኮይኑ ነይሩ ኣብ ኤክስ እንታይ ኢሉ ስከ ሳንሳይ ኩናት ዓለም ኢና ዘለና መራሕቲ ናይ ኤሮጳ ይሕስውና ስለ ዘለዎ ጥራይ ኢሉ ሰራዊት ናትና ኣብ ዩክሬን ይኣት ኣሎ ናይ ፈረንሳ ሰራዊት ከሰልጥን እየ ኢሉ ኣትዮ ኣብ ትውጊ ዋጋ ከም ዘሎ ፅንፅን ኢሉ ከስማዓኩም እየ ሰራዊት ናይ ጀርመን ናይ ዓዲ እንግሊዝ ከሰልጥን እየ ኢሉ ኣትዩ ዋጋ ኣሎ ሰራዊት ናይ ኣሜሪካ ስልጠና ክብ ኢሉ ኣትዮ ኣብቲ ውግእ ይሳተፋ ኣሎ ኢሉ ሳልሳይ ኩናት ዓለም ጀሚሩ እዩ ዘሎ እንታይ ግን ምርጫ ስለ ዘለና ወርሒ 6ዱሽተ ክሳብቲ ምርጫ ዝውዳእ ኣይ ክነግሩናን እዮም ምክንያቱ ክምረፁ ስለዝደልዩ ዘለዉ ነቲ ውግእ ዝቅስቅሱ ዘለውን ዘካይዱ ዘለውን ኢሉ ስለዚ ኣይ ሪሊ ሆፕ ኣብዚ ምርጫ ወርሒ 6ዱሽተ ኣብ 2ልተ ሶምን ካብ ሕጂ ዝጅመር ወይ ሶምን እዞም ፀረ ሰላም ዝኾኑ ውግእ ዝደልዩ ዘለዉ ውግእ ዝቅስቅሱ ዘለዉ ተበንቂሮም ተኣልዮም ሰላም ዝደልዩ ሰባት ክመፁና ዋ ስ ቨሪ ቨሪ ኣንላይክሊ ማለት ካብቲ ኩንነት ናይ ኤሮጳ ተበጊስካ ትምርጫና ፀ ህዝቢ ይመርፅ ብላብላይ ዝበሃል ግን ኣብ ሪያሊቲ ከምኡ ይኮኑ መብዛሕትኡ ግዜ እቲ ብድሕሪ መጋረጃ ዘመሓድር ነቲ ዝደልዮ ከመይ ገይር ኣብ ስልጣን ከም ዘምፅኦ ፅቡቅ ገይር እዩ ዝፈልጥ እዮም ቢልዮነር ክላስ ቶም ሃብታማት ቶም ነዚ ቁጠባ ናይ ኤሮጳ ይኹን ናይ ኣሜሪካ ዘንቀሳቅሱ ዘለዉ ንሳቶም ከም ንዓታቶምን ንረብሖምን ዘንቀሳቀስ ፖለቲከኛ ከመይ ጌርካ ተምፅእ ንዑ ገይም ኣለዎም ይፈልጥ ወይ ትፅኢልካ ሓደ ሰብ ኣብ ፋብሪካ እናሰራሕካ ወይ ኣብ ጀርዲን እናሰራሕካ ማዕረ ሓደ ቢልዮነር ስልጣን ኣለ ንዲሞክራሲ ገለ ትብል ከለካ ስ ጆክ ኢስ ናት ፖስብል ማለት እቲ ማርክ ሳክንበርግ ኣብ ኣሜሪካ ናይ ፌስቡክ ሜይ ቢ ልዕሊ 100 ቢልዮን ገንዘብ ዘለዎ ሓደ ኣብቲ ፋብሪካ ናቱ ወይ ኣብቲ ናቱ ካምፓኒ ዝሰርሕ $3,000 ዝኽፈል ክልትዮም በቲ ቋም ናይ ኣሜሪካ ማዕረ ድምፂ እዩ ዘለዎም ገለገለ ክትብል ትኽእል ኢኻ ዳስ ኖት ሪያሊቲ ማርክ ሳክንበርግ $100 ሚልዮን ኢንቨስት ገይሩ ነቲ ሚድያታት ተቆፃፂሩ ንሱ ዝደልዮ ሰብ
ናብቲ ስልጣን ክመፅእ ከም ዝኽእል ምናልባት ፕሬዚደንት ከይመርፅ ክእል እዩ ግን ኣብቲ ባይቶ ንዑ ዘድልይዎን ምስናቱ ኣገባብ ክኸዱን ዝደልዩ ንፌስቡክ ከርብሑ ዝኽእሉ ሰባት ናብ ስልጣን ክመፁ ሓደ 20-30 ሚልዮን ባጀት ክስርዕ ይኽእል እዩ ተራሰብ ግን ያ መፅኡ ነቲ በቲ ናይ ማርክ ሳክበርግ ገንዘብ ተጎስጉይሱ ከምዚ ቅዱስ ኮይኑ ኣብ ሚድያ ዝቀረበ ፖለቲከኛ እዚ ዋፃኒ ኢሉ ንበር ስለዚ ደ ጋም ኢዝ ዲፍረንት እቲ ጋም ናይ ኣሜሪካ ከመይ ምዃኑ ካብ ካብ ኣውፅኢ ላ ኣብዚ ከምፃኣኩም ስምዖ እዚ እዚ ዓመልሲ ኢለ ክርእየኩም እየ ዶናልድ ትራምፕ ሲስተም ናይ ኣሜሪካ እንታይ ይገብሮ ከም ዘሎ ኣብ ዶናልድ ትራምፕ ክንምሃር ኢና ድሓን ካብቲ ቶፒካይ ክወፅእ ክመለስ እየ እዚኣ ክነግረኩም እየ ዶናልድ ትራምፕ ንፕሬዚደንት ንከይምረፅ ዝገብርዎ ዘለዉ ረይወት ሲስተም ክሳዕ ክንደይ ብድሕሪ መጋርጃ ድሌቶም ክገብሩካ ከም ዝኽእሉ because by having too many restrictions we are trying one hand of the Ukrainian armed forces on their back because they're reducing their capability to defend themselves especially in light of the nature of the fighting now taking place in the Kharkiv region where the Russians can be protected by the national border ሸንታይ ድብል ዘሎ ሰብዚ እዚ ናይ ጀነራል ሰክረታሪ ናይ ኔቶ እዩ ሓድሽ ዘረባይውን ወይስ ገበረ ይኮነን ዩክሬንሲ በቲ ዝውሃባ ዘሎ ኣፅዋር ተጠቂማ ክትሓርም ኣለዋ እዚ ሰብ እዚ ናይ ዝኾነ ሃገር መራሒ ይኮነን ናይ ኔቶ መራሒ እዩ እቲ ኔቶ ዝበሃል ድማ ካብ ሃገራት ዝመፀ ፅዋር እዩ ዝጥቅም ስለዚ ካብ ነርወይ ዝመፀ ሚሳይል ሃሪማ ውሽጢ ራሽያ እንተሃሪሙ ራሽያ ሓደ ነገር እያ ትፈልጥ ነርወይ ተሃርማ ከምዘላ እያ ትፈልጥ ዳትስ ክሊር ኣብ ውሽጢ መሬት ራሽያ ናይ ኒውክሌር ናይ ስዊድን ሚሳይል እንተመፅኡ ሃሪሞዎም ስዊድን ከም ተሃርማ ዘላ እያ ትፈልጥ ራሽያ ስለዚ ግብረ መልስናታ ንዩክሬን ዘይኮነ ንስዊድን እዩ ምክንያቱ እንታይ ድብል ዘሎ ትዘረባ ናትዩ ከም ዝትርጎም እንታይ ዝብል ዘሎ ንዩክሬንሲ ራሽያ ካብ መሬት ናይ ራሽያ ተኩሳ ተሃርማ ኣላ ስለዚ ዩክሬንሲ ካብቲ መሬታ ተኩሳ ንራሽያ ክትሃርም ክፍቀዳ ኣለዋ ይብላ ኣሎ ብናይ መናፅዋር ንስኻ ትዛረቦ ዘለካ ሚሳይል ናይ ራሽያ ካብ ራሽያ መፅኡ ንዩክሬን ሃሪሙ እንዲ ካ ትብል ዘለካ ተመሳሳሊ ዩክሬን ከምኡ ተገይራ ናታ ኣፅዋር ካብ ዓዳ ተፍርዮ እንተለዋ ፋይን ብክትዋጋ ትኽእል እያ ካብ ኣሜሪካ ዝመፀ ወይ ካብ ፈረንሳ ዝመፀ ወይ ካብ ጀርመን ወይ ካብ ስዊድን ዝመፀ ሚሳይል ተጠቂማ ንምኸዓ ናይ ሚሳይል ፅንዑ ጅብ ኣብዚያ ስምዕዋ ኣዚያ ፑቲን ነዚ ዳይረክት ክምልሰሉ ከሎ ነዚ ክዛረብ ፀንሐ የንስ ትበሃል ናይ ኖርዌይ ፕራይም ሚኒስተር ዝነበረ ሕጂ ድማ ናይ ኔቶ ጀነራል ሰክረታሪ ንዑ ብትኽክል ንዑ መሊስሉ ነይሩ ኣብ ቪድዮ the strikes on Russian territory, I don't know about that. When current General Secretary of NATO was Prime Minister of Norway, we dealt with a lot of important issues in the Barents Sea, we discussed it with him, and back then... Thank you very much. This is the General Secretary of NATO, Prime Minister of Norway, ጥዑይ ሰብ ከሎ ማለት ሲ ኦምሩ ጥዑይ ክሰርሕ ከሎ ኣብዚ እዋን እዚ ኦምሩ ጥዑይ ይሰርሕ ኣሎ ክብለ ይክእል እኒ ምክንያቱ ዝዛረበ ዘሎ እንታይ ዓይነት ግብረ መልሲ ክመፁ ከም ዝኽእል ዘስተውዓለ ይመስለኒን ምናልባት ሕማም ገይሩ ክህልሎ እምበር ውግእ ዓለም እዩ ዝዛረብ ዘሎ ሰብ እዚ እናበለይ ዝዛረብ ዘሎ ሕጂ ቀደም ፕራይም ሚኒስተር ናይ ኖርወይ ከሎ ዲል ጌርና ና ንፋለጥ ኢና ነንሱን ጥዑይ ዝኾነ ሓሳብ ነይርዎ ኮመንሰንስ ነይርዎ ሓደጋ ድማ ይርድኦ ነይሩ እንተቲ ሎም እንተኮይኑ ግን ካል ኣርእስቲ እዩ ኮይኑ ዘሎ እናበለይ ዝዛረብ ዘሎ እጅ ብዛዕባ እዩ እቲ ዘረባ When I spoke to him back then, he seemed a reasonable person, not suffering any dementia. And if he speaks about attacking Russia, Russian territory, with these weapons, as a person who heads an important organization, a political organization, he is a civilian himself, and he must know that high-precision weapons, these kinds of weapons cannot be used without satellite imaging first, without reconnaissance, and now then choosing the target and choosing the way it's used can only be done by highly trained professionals. እንታይ ዝብል ዘሎ ብሓፈሻ ነቲ ጀነራል ሰክረታሪ ናይ ኔቶ እዩ ብትኽክል ብንፁር ናዕበይ ዝምልስ ዘሎ እዚ ሰብ እዚ ሲቪልያን ኢሉ እቲ ኣፅዋር ዝጥቀምሉ ዘለዉ ዩክሬን ዝጥቀምዎ ዘሎ ኣፅዋር እዚ ሃይ ፕሪሲሽን ሚሳይል ዝበሃል ንርሕቕ ዝሃርም ናይ ብሓቂ ብሃይሊ ፕሮፌሽናል ዝኾኑ ልዑል ስልጠና ዝተዋሃቦም ሰራዊት እዩ ዝኸውን እዚ ኣፅዋር እዚ ሰራዊት ናይ ዩክሬን ማስተር ክገብሮ ክትኩሶ ኣይክእልን እዩ ስለዚ እንታይ ዝብል ዘሎ መን እዩ ዝትኩሶ ዘሎ እቶም ዝሃቦ ነቲ ኣፅዋር እዮም ዝትኩስዎ ዘለዉ መፅኦም ኢሉ እንደይኖ ስለያ ስለ ዘሎዎ ብዙሕ ግዜ ካ ገሊፆም እዮም እዚ እቲ ዝትኮስ ዘሎ ኣፅዋር ናብ ውሽጢ ራሽያ ዝትኮስ ዘሎ ንኣብነት ናይ ፈረንሳ ሚሳይል ተንዛረባ ኣለና
ዩክሬናውያን ክትኩስ ወይ ክሉን የሚብል ንዑ ናይ ዩክሬን ናይ ፈረንሳ ሰራዊት መጽዮም ነሰልጥናለና ናበሉ ንሶም የምስ ትኩሶ ዘሎ ስለዚ ፈረንሳ ያትኩሰልና ዘላ ኖርዌይ ያትኩሰልና ዘላ ስዊድን ያትኩሰልና ዘላ ግብረ መልስ ድማ ንዑይና ክንብ እዩ ዝብል ዘሎ ዘረባ ኣሓፍሻ Based on reconnaissance, so to take storm shadow missiles, these are flight missions, as they're called, can be decided automatically without the participation of Ukrainian officers. And it is done by those, the missions are designed by those who provide the weapons. So it can be done without any participation of the Ukrainian side itself, the Ukrainian army itself. Now, other missiles, other systems such as ATACMS are also used based on satellite reconnaissance. The mission is created, then it is calculated, and in fact when it's being input into the missile, the person who's inputting it may even not know what the missile is going to do, but the mission that's being input is actually being prepared by NATO officials, by NATO military, not by Ukrainians. And so the NATO countries, especially in Europe, especially in smaller countries of Europe, they must realize what kind of game they're playing. ናይ ብሓቂ እዩ ብፅፉፍ ዝኾነ ዲታይል ዝኾነ ሓበሬታ እዩ ዝቦም ዘሎ ስለምንታይ ከኹም ይገብር ኣሎ እስከ ፑቲን ኣን ዲስ ኢዝ ኣክቹሊ ሓንቲ ዶኩመንታሪ ጀርመናውያን ዝገበርዋ ቅድሚ ክንዳይ ዓመት ብዛዕባ ቭላድሚር ፑቲን እቶም ቀደም ጀርመን ራሽያን ፅቡቅ ዝምድና ከለዎም እቲ ናይ ነዳዲ ናይ ገለመለ ዲልስ ክገብሩ ከለዎ እዚ ናይ ጋስፕሮም ገለመለ ክግበር ከለዎ ሽዑ ዝተገበረ ዶኩመንታሪ ኣሚን ብዛዕባ እዚ ብዙሕ ቪድዮታት ስለ ዝገብር ብዙሕ ግዜ ተመሊሰ ብዛዕባኡ ክፈልጥ ዘለ ዋት ካይንድ ኦፍ ፐርሰን ኢዝ ዲስ ጋይ እንታይ ዓይነት ሰብ እዩ እዚ ቭላድሚር ፑቲን እንታይ እቲ ማይንድሰት ናቱ ኣተሓሳስባ ናቱ ኣእምሮ ናቱ ከመይ እዩ ገለ ኢለሲ ብዙሕ ኢንቨስቲጌት ገይረ ሓንቲ ካብቲ ጀርመናውያን ኣብዚ ቀረባ እዮም ገይሮማ ግን ምስ ቀደም ዝፈልጥዎ ፅቡቅ ገይሮም ዝፈልጥዎ ምስ ብዙሕ ዲልስ ናይ ቢልዮንስ ኦፍ ዶላርስ ዝገበርዋ ዶኩመንታሪ እያ እንታይ እቲ ብልስ እንታይ ኢሉ ገለ ካብቶም ብዙሓት ኤክስፐርት ቭላድሚር ፑቲን ካብ ብዙሓት መራሕቲ ሃገራት ዓለማት ፍልይ ዝበለ ኢሎም very very detailed ሓበሬታ ናይቲ ነገራት ክሰብዕል ዝፍትን ኢሉ ኣብ ኔጎሽሽን ንሱ እንድሕር መፅኡ ኢሎም ከም ካልእ መራሒ ናይ ሓንቲ ሃገር ብዙሕ ነገር እዩ ዝፈልጥ ርዲኹም ኣሎ ናይ ብዙሕ ነገር ሓበሬታ ስለ ዘለዎ ዕምቆት ዘለዎ ሓበሬታ ብዛዕባ እቲ ፕሮጀክት ከይፈልጥ ይኽእል እዩ ርዲኹም ኣሎ ስለዚ ብዕምቆት ክዛረበካ ይክእልኒ እዩ ምክንያቱ ከምኡ ክገብር ግዴታ የብሉ ናይቲ ጉዳይቲ ብዕምቆት ክፈልጡ ዘለዎም ሰባት ኣለዎ ናይ ምዳይቲ ሚኒስትር ናይ ኤነርጂ እንተለዎ ንስ ብዕምቆት ክፈልጡ ዘለዎ ናብቲ ናይ ኣፅዋር ተኸይዱ ሚኒስትር ምክልኻል ወይቶም ኣብኡ ዘለዎ ሰም እዮም ብዕምቆት ክፈልጥዎ ዘለዎ እዚ ሰብ እዚ ግን ኢሉ ነቲ ነገራት ዘገድሶ ብዕምቆት እዩ ዝፈልጦ ብዛዕባ ነዳዲ ክዛረብ ከሎ ክሳብታ ዝጠቐቐት ክፋል መረዳእታ ዘለዎ ወይ ብዛዕባ እቲ ናይ ናቹራል ጋዝ እዚ ጋዝ ዝበቐዝ ክዛረብ ከሎ ወይ ናይ ካልእ we were always shocked in germanawi the rikat night understanding zelo night habretatat wisht at you default ilu ana haji kawada adra idelne but bizu interviews nay present sa samtir kmallo bzaaba business kuzarab kollo way bzaaba investment nay ertra kuzarab kollo bzaaba digatat kuzarab kollo bzaaba qutaba kuzarab kollo bzaaba geopolitics kuzarab kollo wisht at you entay malat you gele gele sabat allo net negarat kem muzrabom investigate kugabruwo way kfultwo zdelyu birqad makrdom zdelyu gele khallo neten qalat kapta tsahifa zalla ambibom bakal adirbi dirbi abilom kaz khodu kletiyam nanatum style allo to marahti marahi malatuko ni sabat sabat geru tsarah malatu ne gidna ikono nusu kfultwo but especially tonight is sabzi zibalwo gin negarat in detail ብዕምቆት ብዲታይል ክፈልጥ ዝፍትን ሰብ እዩ ስዋይ ሕጂ ክዛረብ ከሎ እውን ኤግዛክትሊ እቲ ብረት ከመይ ኢሉ ከም ዝትኮስ እቲ ሚሳይል ዝትኮስ ዘሎ ዝበሃል ዘሎ እዚ ኣትሚስ ዝብሎ ወይ ከዓ ሾርት ሬንጅ ታክቲካል ሚሳይል ዝብልዎ ንሱ ክትኮስ ተኮይኑ መጀመርያ ምስ ሳተላይት ናይተን ሃገራት እዩ ዝናተኸ ምክንያቱ ኣብ ዕላሙ ክሃርብ ተኮይኑ ናይ ኔቶ ሳተላይት እናተኸተለየ ክኸይድ ካልእ መብዛሕትኡ እቲ ዩክራይናውያን ይትኩስዎ ኣሎ ወይ ዝበሃል እምበር ኩሉ እቲ ክግበር ዝኽእል ኣውቶማቲክ ተሰሪዑ ንሳቶም ክጥውቁ ጥራይ ዘለዎ እምበር ኩሉ እቲ ፕሮሰስ ብኔቶ እዩ ብቓላ ዘራርባ እተን ሃገራት ነዚ ዝህባ ዘለዋ ንሳተን እየን ዝትኩሳለይ ዘለዋ ንክብል እዩ ኣርጊመንት ዝጥቀመሉ ዘሎ ዊች ሚንስ ግብረ መልሲ ክብ ከሎ ንዩክራይን ኣይኮነን ክሃርም ዘሎ ንመንዳ ነቲ ሃገር ነዚ ኣፅዋር ዝሰደደት ኣብኣ ንዑ ዘድልዩ ዕላማ ርዩ ልክዕ ከምትሶም ዝሃርምዎ ተመጣጣኒ ማለት እዩ ባንክታት ናቱ ታሪሞሞ ባንኪ ናቶም ክሃርም እዩ ትካላት ናቱ ታሪሞሞ ፋብሪካታት ናቱ ታሪሞሞ ፋብሪካ ናቶም ክሃርም እዩ እዚ እቲ ዘረባ ዛት ዋይ ቁርብ ግዜ ወሲደ ዝበኩም ዘለኹ ሕጂ ጀርመናውያን ብዛዕባ እዚ ዝገበርዎ ሪኣክሽን እስከ ክንሰሚዕና ንሽተይ ጥረ ሰሚዕና ስማለር ካንትሪስ ካንትሪስ ዊት ስማል ቴሪቶሪስ ኤንድ ዳት ሃቭ ኤ ሎት ኦፍ ፖፑሌሽን ዴይ ማስት አንደርስታንድ ዋት ዴይ አር ኤንድ ዴይ ማስት ቴክ ዳት ፋክተር ኢንቱ አካውንት ቢፎር ዴይ ስፒክ አባውት አታኪንግ ራሽን ቴሪቶሪ Now, these are all serious matters, and we are addressing them. We are
looking at them very patiently, we see what's happening about around Kharkov. It's the Ukrainians that provoked us to. I spoke about that publicly. I said that if. ስለዚ እዚ ነገራት እዚ ምናልባት ሳቶም ከም ቀሊል ገይሮም ዓሰርተ ግዜ ይዛረብሉ ኣለዉ። እዚ ነገር እዚ ግን ሲሪየስ ነገር እዩ፣ ኣጥንቃቐ ዘድልየ እዩ። እቲ ግብረ መልሲ ክወሃብ ዝኽእል ድማ ናብ ካልእ ኩነታት ክኸይ ዝኽእል እዩ። ንኣሽቲ ሃገራት እየን እቲ ንሕና ክንበ ንኽእል ግብረ መልሲ ክሳዕ ክንደይ ሓደገኛ ክኸውን ከም ዝኽእል ድሮ የጠንቅቆም ኣሎ። ብተደጋጋሚ ከምዚ እቲ መጠንቀቅታ ናቱ መስልቸው ኮይንዎም ኣሎ። ስለምንታይ ግብረ መልሲ ስለደይወሰደ ዓቕሊ ጌርና ኢና ንሪኦ ዘለና ይዝብል ዘሎ። ኣብ ታሪክ ድማ እዚያ እግረ መገድና ቅድሚ ምሕላፈይ ኣብ ታሪክ ቅድሚ ራሽ ቅድሚ ኣሜሪካ ኒኩለር ዝገበሩ ራሽያ እዮ። ሶ ኣብቲ ግዜ ኒኩለራዊ ኣፅዋር ወይ ከዓ ኣቶሚክ ቦምብ ካብ ዝምዕብል ክሳብ ሎሚ ቢ ፕሮባብሊ ኣሜሪካ ገይሮም ክኾኑ ክእሉ እዮም። ኮንፊዝ ሂር ቢ እደዚ ማትር ግን ዳርጋ ኣብ ተመሳሳሊ ግዜ እዮም ክልትዮም እዛ ኣፅዋራት እዛ ማዕቢሎሞ ክሳብ ሎሚ ሓንቲ ግዜ ተኮሰቶም ራሽያ። ኣሜሪካ ግን ምስ ገበረቶ ተቐላጢፋ ኣብ ዘየድሊ ቦታ ከይዳ ኣብ ጃፓን ክንደይ ክሳራዊ ሪዳ። ስለዚ እንታይ ማለት እዩ እታ ሓላፍነታዊ ዘይኮነት ሃገር መን እያ? ኣሜሪካ እያ፣ ራሽያ ኣይኮነት። ራሽያ ኢቨን ኣብቲ ወዲቃትሉ ዝነበረት ሽግር ዝነበራ እቲ ሶቪየት ሕብረ ሶቪየት ክወድቕ ከሎ ሓደ መንግስትስ ክወድቕ ከሎ ሓደገኛ እዩ ዝኾን ክወድቁ ከሎ ከማ ናይ ተኮስዎ እዚ ሒዞም ወዲቆም ገለመለ። ስለዚ እንታይ ማለት እዩ እዚኣቶም ተጠንቂቆም እዮም ነቲ ኣፅዋር ክጥቀምሉ ዝፍትኑ። ካብ ሕጂ ድማ ብዙሕ ፕሮቨኬሽን ብዙሕ ሽግራት ብዙሕ ፀገማት የጋጥሞም ኣሎ። ሃቭን ዩ ዘደት ናይ ሆፕ ተስፋ ይገብር ንስለ ደቂ ሰባት ኣይጥቀምሉ ንኾኑ። ሕጂ እውን ገለቶም ምዕረባውያን ሃገራት ኣብ ልቦም ተመሊሶም ነቲ ኩነታት ኣብ ጣውላ ክፈትሕዎ ይፍት ንኾኑ። ናው ኤሮጳውያን ናይ ጀርመን ሚድያ ነዚ ብከመይ ይሽፍኖ ኣሎ? ኣይ ቲንክ እቲ ሲሪየስነስ በፂሕዎም ከም ዘሎ ካብኣቶም ክንሰምዕ እስከ። Russia's President Vladimir Putin has threatened serious consequences if Western countries allow Ukraine to use Western weapons to strike targets in Russia. So far, most of Kyiv's Western suppliers have said their arms cannot be used to hit targets on Russian soil. But ከምዚ ብል ዘሎ እቲ መጠንቀቅታ ናይ ቭላድሚር ፑቲን ሲሪየስ ከም ዝኾነ ኮንስኮንስ ወይ ከዓ ትግብረ መልሲ ክበ ዝኽእል ድማ ተመጣጣኒ ናይቲ ክግበር ዝኽእል ስጉምቲ ኣብ ምዕራባውያን ሃገራት ክፍፅም ከምዝኽእል ነጊሩ ኣሎ። እጂ እዚ ጉዳይ እዚ ጀርመን ንኣብነት ተደጋጋሚ ለንቅነያ ምስ ፑቲን ምስቲ ናይ ማክሮን ገሽዎም ስለ ዝነበረት ቻንስለር ኦላፍ ሾልስ ኣይዶኖ ናይ ፈረንሳ ማክሮን ክሕጉስ ኢሉ ድዩ ወይስ ምስ ክወዳደር ኢሉ ያ ክገብሩ ክእሉ እዮም ኢሉ እምበር ንነዊሕ እዋን ኣይንገብርና እቲ ንውሽጢ ጀርመን ንውሽጢ ራሽያ ክሓርም ዝኽእል ኣፅዋራት እውን ንዩክሬን ኣይንህቦም ኒና ብምባል ተሓሲሙ ነይሩ እዩ። ብዙሕ ፀርፍን ዘለፋን ድማ ይወርዶ ነይሩ። እዚ ነገር እዚ ኣይንህብን ኢና ንሕና ፑቲን እንታይ ገብር ከምዝኽእል ስለዝርዳእና ኣይንገብሮን ኢና ኢሉ ፅቡቅ ድማ እዩ። ናይ ፈረንሳ ግን ርሒቕና ኣለና ኣይርክበና እንድዩ እንታይ እዩ ትዘረባ ተይቲ ዕላማ ኣይርዳእንን እዩ። ሓደ ማክሮን ኣብ ስልጣን ካልኣይ ግዜ ኮዳድር ክልተ ግዜ መበል ካልኣይ ግዜ ስለ ዘሎ ውድድር ስለዘይብሉ ብሕጂ ድሌት እዩ ዝዛረብ ዘሎ። ስለዚ እዚ ወዲ እዚ ነቲ ኤሮጳ ኣብ ሓደገኛ ማእዝን ይብፅሕዋ ዘሎ። ውፅኢት ናቱ ድማ ምርጫ ክንሪኦ ኢና። እቲ ህዝቢ ክሳዕ ክንደይ ነዚ ኩነታት ይዕዘበሎ ኣብቲ ምርጫ ዝመፅእ ዘሎ ክንሪኦ ተስፋ ይገብር። But anyway, the late atom number captom the hermagaraja zallo kullu gize technique allo mi naqatsal eske. As President Emmanuel Macron said, this should be allowed in some cases. Washington has ruled out such a possibility for US weapons. The debate is intensifying as Russian forces appear to be gaining ground in eastern Ukraine. Ukraine's second city, Kharkiv, in the country's northeast, in recent weeks increasingly a target of Russian attacks. Russia also claims it has made territorial gains in the Kharkiv region, which borders Russia. Ukrainian President Volodymyr Zelensky has warned Russia is preparing an offensive against Kharkiv. He says restrictions on Western weapons are crippling Kyiv's ability to defend itself. ብሓፈሻ ኣብቲ ራሽያ መጠነ ሰፍሕ መጥቃዕቲ ክትገብር ትዳሎ ከም ዘላ ብዙሕ ሰራዊት ድማ ትክብ ከም ዘላ በቲ ሃርኪቭ ዝበሃል ግንባር እዩ ዝንገር ዘሎ። እቲ ዝግበር ዘሎ መጥቃዕቲ ድሮ ነቲ ምክልኻል ናይ ዩክሬን ፀገማት ፈጢሩሉ ኣብ ፀገም ፈጢሩሉ ከም ዘለዎን ምናልባት ኣብዚ ሓንቲ ቪድዮ ካልእ እውን ከምፃልኩም እየ እንድሕሪ ዕሊፎማ ማለት እዩ። እቲ ናይቲ ወታደራዊ ስልቲ ከነ ምፅ ከለና ሽግር ከም ዘጋጥመለይ ዘሎ ቅድሚ ሕጂ ሓቢረኩም ነይረ እየ። Brazil ab tsnih la khamsa kftni they can fire any weapon from their territory at ours. That's the biggest advantage that Russia has. Мы не можемо, but we can't do anything to their systems which are located on Russian territory with Western weapons. We don't have that right. But now NATO chief Jens Stoltenberg is calling on members to ብሓፈሻ እቲ ዘረባናቱ እቲ ኩሉ ዝብልዎ ዘለዉ ታኣንኮ ኣብ ሲሪየስሊ እቲ ኣብ ድውጊእ ኣብ ግንባራት ናይ ዩክሬን እዩ ዘሎ።
ተርዲኹም ኣለኹም ስለዚ ኣብ ውሽጢ ራሽያ ሓሪሙ እቲ ውግእ ናብ ደየድ ኣንፈት ይክወስዶ እምበር ነቲ ዓውደ ኩናት ወይ ሚዛን ናይ ኩናት ክቕይሮ ይክልኒ ውሑድ ኣፅዋር እዩ ዘለና እዩ ዝብል ዘሎ ውሑድ ኣፅዋር ተለዎ መጀመርያ ንመን ይካርም ዘለዎ ነቲ ኣብ ቅድሚኡ ዘሎ ግንባር ዘሎ ሰራዊት ተክስዕር ተኮይኑ ንዑ ይካርም ዘለዎ ብሓፈሻ ግን እንታይ ይደሊ ዘሎ እዚ ናይ ዩክሬን መራሒ ውሽጢ ራሽያ ዕንወት ከውርድ ከምቲ ኣብ ዩክሬን ዕንወት ወርድ ኣሎ ዝብሎ ዘሎ ከም ዕንወት ከውርድ እዩ እዚ ግን ነቲ ዓውደ ኩናት ኣይቅይሮን እዩ መሊሱ ኣብ ብሩታል ከም ዝኸውን ጭካነ ከም ዝውሰኮ ይትገብር ነቲ ኩናት ክንዲ ናብቲ ዘድሊ ዕላማታት ኣተኪርካ ነቲ ዘለካ ዋሕዳ ፅዋር ዘለካ ተጠቂምካ ነቲ ፀላኢካ ተዳምኮ ተዳኽመሉ ሰራዊት ናቱ ኣብ ጥቃካ ፊት ግንባርካ ኣሎ ስለዚ ንዑ ነቲ ኣፅዋራት ናትካ ኣብ ዘይትጥቀመሉ ክስዕረ ዳይኮንካ ትፍትን ዘለካ ዶስ ዕላማካ ከምቲ ኣሜሪካን ኤሮጳን ዝደልይዎ ንራሽያ ንምድኻም እዩ ኮርስ ከምኡ ስለዝኮነ ኣክንዳብቲ ግንባር ተጠቂምካ ነቲ ግንባር ክስዕር ትፍታን ኣብ ውሽጢ ራሽያ እቲኻ ስቃይ ናይቲ ህዝቢ ናይቲ ሃገር ክትፈጥር ኣፍኮርስ ዩክሬን ከየጋጥሞም የለን የጋጥሞም ኣሎ ግን ሰላም ንክወርድካ ንዛተ ይብለኩም ኣሎ ሰላምካ ትደልዩ ኣለኹም ስለዚ እንታይ እሞ ክግበር ዝኽእል ካል መፍትሒ ስለዚ እቲ ኩነታት ብጣዕሚ ኮምፕሊኬትድ ምዃኑ ምፍላጥ የድሪስትሪክሽንስ ሂ ሳዝ ዩክሬን ሽድ ቢ ኣላውድ ዩዝ ወስተርን ወፐንስ ቱ ኣታክ ፖዚሽንስ ኢንሳይድ ራሽያ ሶም ኣላይስ ሃቭ ሊፍትድ ሪስትሪክሽንስ ኦደር ኣላይስ ሃቭ ኖት my message is that I think we should now consider those restrictions because by having too many restrictions we are trying one hand over footage with a range of up to 300 kilometers lifting restrictions would allow Ukraine to hit targets such as any troop build up in the Belgorod region where Russia is believed to be building an air base ስለዚ እቲ ካር መወዝ ፍትኑ ዘለዎ ትኩሉ ዝልምንዎ ዘለዎ 300 ኪሎሜትር ናብ ውሽጢ ራሽያ እናጠመቱ ዕላማታት ንካርም እዩ እዚ ድማ ነቲ ዓውደ ኩናት ዝኾነ ይኹን ለውጢ ከምፃል ዝኽእል ኮይና ይስምዓኒ ንዓይ ክርዮ ከለኹ ምክንያቱ ከምዚ ዓይነት ስጉምቲ ምስ ወሰዱ እቲ ዩክሬን ዝበሃል ጠቕላላ ብዛዕባ ሃገሩ ምሕሳብ ስለ ዘቋርፁ ጥራይ ከም ዝብል ዘሎ ነፍሲ ወከፍ ስጉምቲ ዝወሰድዎ እቲ ኩሉ ዘሎ ዝበሃል ኢንፍራስትራክቸር ክዕንዎ ከምዝኾኑ ክትኩስ ምዃኖም ራሽያ ይፈልጥ እዩ why would he do risk that much again abnay tzelenisk zibhal tanisu tawhibatu zalla elama tasrah tawhibatu zalla natwigit taw kam zeybil ke gebrallo ni salam zibil salam kibil kam zeykel salam taylu karta sultanu intasqat ilom intasgale gerom kaliwo mkhanu cia way gele malaflutiu ለዚ ብመሰረቱ ዝመፀ ነዚ ኩናት እዚ ኣብ ብድሌት ናይ ኣሜሪካ ናይ ኔቶ ንክመርሑ እዮም ኣብ ስልጣን ኣምፅኦም እምበር ፍሉይ ናይ ስልጣን ብቕዓት ስለ ዝነበሮ ዝመፀ ሰብ ኣይኮነን ሕጂ እውን ስልጣኑ ኣብቂዕ ዓመተ ስልጣኑ ኣብቂዕ እዩ በቲናቶም ሕጊ ናይ ዲሞክራሲ ስልጣኑ ወዲ እዩ ምርጫ ክገብሩ ይከኣሉ ገለበለ ግን ዓመተ ስልጣኑ ወዲ እዩ ኣብ ካልኦት ሃገራት ክኸውን ከሎ ከምዝናቱ ድሌቶም እዮም መላሓሶም ከክ ንደገለ ይዝዛረብ ኣብ ግዜ ኩናት ከሎ ራሽያ ምርጫ ገይሩ ተዓዊቱ ኣሎ ቭላድሚር ፑቲን ንዕኡ ግን ከቋናፅበ ይውዕሉ ነይሮም ብተመሳሳሊ ኣብ ተመሳሳሊ ውግእ ዘሎ ዩክሬን ግን ምርጫ ክገብር ከይመረፀ ከይመረፅዎ ክቅፅል ፀገም የብሎም ስለዚ ኣሜሪካ ዲሞክራሲን ገለመለን ነቲ ኣጀንዳ ናታ ድሃይ እምበር ሕጊ ናይቲ ኩነታት ስለዘገድሶም ኣይኮነን እዚ ድማ ኩሉ ግዜ ከነስተዕለሉ ኣለና እቲ ዳብል ስታንዳርድ ናቶም ኩሉ ግዜ ክንፈልጦም ከነስተዕለሉ ከም ዘለና እዚኣ ክነግረኩም ይደሊ ክመለሳዩ ነዛርስቲ እስ ንእሽተይ ትራንዚሽን እዚኣ ነበር ኣብዚ ናይ ሰራዊት ናይ ኤርትራ ናይ ብሓቂ ኤቭሪ ታይም ኣይ ቲንክ ኣባውት እቲ ሰራዊት ናይ ኤርትራ ዝኸዶ ዝሓለፎ መሰናክልን ብድሆታትን ዋላ እቲ ኤርትራ ብዓብያ ግን ሰራዊት ናይ ኤርትራ ዝሓለፎ መሰናክል ክትሪዮ ከለካ ኢትስ ኢንክረድብል እቲ ዓውደ ኩናት እቲ ተፃቦ እቲ ሽግር እቲ መኸተ ንሶም ዝገበርዎ ኣብ ዝኾነ ይኹን ዓለም ክትረኽቦ ዘይትኽእል ምዃኑ እዩ ትርዲኹም ዘለኹም ንኣብነት ራሽያ ኣር ፋይቲንግ ቢግ ባትል ወይ ከዓ ዓብ ውግእ ይዋግኡ ኣሎ ክትብል ትኽእል ኢካ ንፃር ኩሉ ኣሜሪካን ገለመለ በት ራሽያ ኢዝ ቨሪ ቨሪ ዌልቲ ካንትሪ ሃብቲ ፀጋታት ብዙሕ ዘለዋ እሞካ ፅልዋናታ ዋላ እኳ ብዙሕ ገራታት ተወረዳ ምስ ብዙሓት ንክትነግድ ዕድል ዘለዋ ኤርትራ ኩሉ እዚ ነገር እዚ ተዓፂዋይ ነይሩ ኩሉ እዚ ነገራት እዚ ተዓፂዋይ ነይሩ ምክንያቱ ንእሽተያ ኤርትራ ነዊሕ ዕድመ የብላ ንእሽተያ ኒኩለራዊት ሃገር ኣይኮነትን ገለ መለ ስለዚ ዝኾነ ሃገር እሞከዓ ኣሜሪካ ሓያል ኣብ ዝነበረትሉ ግዜ እዩ 2000 ማለት ኣሜሪካ እቲ ዝለዓለ ጥርዚ ናይ ሃብቲ ዝነበረትሉ ግዜ እዩ ስለዚ ኣብቲ ግዜ እቲ ኣንፃር ኣሜሪካ ቻይና ድኸያ ነራ 2000 ኦረዲ ኣንፃር ኣሜሪካ ክትዛረባ ኣይኮነ ኣብ ውሽጢ ሃገራ ንትገብሮ ከማን ክትዛረባ ይትኽእል ና ግደፍ ኣብ ኤርትራ መፅያ ራሽያ ተመሳሳሊ 10 ዓመት እዩ ገይሩ ነርቲ ሕብረሰብ እዩ ስለዚ ኤርትራ ዝሓለፈቶ መሰናክል ወላ ሓደ ዝሓለፈ የለን እቲ ናይ ሰውራ ግደፍዎ እቲ ናይ ሰውራ ካል ዓለም እንዲሱ እሱ ካሊ እዩ
ነፍሲ ዝኻለይ ኢቨን ድሕሪ ሰውራ ዝሓለፈቶ ኤርትራ ብፍላይ ካብ 2,000 ክሳብ 2,000 ክሳብ ሕጂ እውን ክንብሎ ንኽእልና ዝሓለፈቶ መሰናኽል ክሳብ 18 ብፍላይ ዝሓለፈቶ መሰናኽል መግለፂ ክትረክበለይ ትኽእልኒ ኢኻ። እቲ ሰራዊት ናይ ኤርትራ ዝሓለፎ ፀገምን ተፃብኦን ሽግርን መግለፂ ክትረክበለይ ትኽእልኒ ኢኻ። ስለዚ ነዚ ኩሉ በዲሕ ስለዝሓለፈ ናይ ብሓቂ ክብሪ ዝግብኦ ሰራዊት ናይ ኤርትራ እዩ። እቲ ዝኸፈለ ዋጋ ብዝኾነ ይኹን ኣብዚ መፅኢኻ ተዛሪብካ ክትውድኦ ይትኽእልኒ ኢኻ። ምክንያቱ ኣብዚ ዋን እዚ ሓደ ሰፊሕ ዝኾነ መጠን ኩናት ኢና ንርኢ ዘለና። ዩክራይን እሽተይ ከም ኤርትራ በልዎ ዩክራይን ዓለም ሙሉእ ዝሕግዞ ዘሎ ስዋይ ከም ኤርትራ ክገብሮ ዘይክእላል። ዩክራይን ኣፅዋራት ናቱ ብመዓልቲ መዓልቲ ካብ ኣሜሪካ፣ ካብ ኤሮፓ፣ ካብ ጀርመን፣ ካብ ቤልጅም ትማልቲማል ቪድዮ ምፅልኩ ነይሩ። ኣብዚ ቤልጅም 30 ዝኾነ ኤፍ-16 ነፈርቲ ክንበኩም ኢና ክሳብ ገለ ካብ ክሳብ መወጣእታ ናይዚ ዓመት ክኣትዩ ትብል ኣሜሪካ 61 ቢልዮን ክብ ኤሮፓ ሕብረት 50 ቢልዮን ክብ ወሪዋንት ካብ ዝንላዕል እንታይ ክትገብር ተለኢኻ። ብንፃሩ ራሽያ በይናያ ትዋግኦ ዘላ ዙኪናት ገንዘብ ክበኪያ ወይ ከምዚ ክበኪያ ትብለይ ኣለን። ኢራን ሓጊዛታት ኢልና ብገንዘባ ገዚ እያ ተምፅኦ ዘላ። ስለዚ እቲ ኢምባላንስ ኦፍ ፓወር እታ ብልዕሊ ኤርትራ። ስለዚ ዳስ ዋይ ነዚ ኩነታት እዚ እቲ ሪል ነቲ ኣብ ኤርትራ ዝወረደ ነገር ንክንርድኦ ንክንምሃረሉ ዓብዪ ዓብዪ ነጥቢ ስለዝበኒ ዘሎ እየ ኣነ ብፁሕ ግዜ ካቨር ክገብሮ ዝመርፅ። ስለዚ ሌትስ ጎ ቱ ዘ ኔክስት ቶፒክ ሕጂ ኣብዚ ንስማስክ። Well, it is a very important, it's a survival issue actually for Ukraine. That's how it's being debated, because Ukraine has been asking its Western partners to have that possibility to strike Russia proper with Western weapons from the very beginning of Russian invasion in 2022. And the answer was always no, because the West was fearing escalation and was trying to avoid even a small chance of it. So Russia was very, very aggressive at that time, threatening with nuclear weapons. It's doing the same now as well. Just remember a few days, those nuclear drills with tactical nuclear weapons. But what's really new now is that Ukraine is being very vocal about it, asking Western partners, putting more pressure on the United States, on other allies and partners in Western, in Western world to allow to strike Russia. So again, the Ukraine's behal, ካብ ቀደም እዩ ኣብ ውሽጢ ራሽያ ክሃርም ዝደሊ ነይሩ። ብሓፈሻ ግን ኣይተፈቐደሉ ነይሩ። ኣገይን ሕጂ እውን ብተደጋጋሚ እቲ ዘረባ ድሕሪ ክንደይ ዝወፅእ ዘሎ። እዚ ዘረባ እዚ ግን ንምንታይ ይወፅእ ኣሎ? ምናልባት ሰፊሕ ኩናት ይድለ ስለ ዘሎ ኢኻ ክትብል ትኽእል። ምክንያቱ ቅድሚ ሕጂ ዝኸልከልዎ ስለምንታይ ድዩ? ተመሳሳሊ ዕላማ ኮይ ነይሩ። ሕጂ ግዳእ ስለምንታይ ገፍቅዱሉ ኣለዉ? እንታይ ሕልልና ኤስካሌሽን ይደልዩ ስለ ዘለዉ፣ ኩናት ከስፋሕፍሕ ስለ ዝደልይዎ ዘለዉ፣ ሰራዊት ናይ ኔቶ ክእትዉ ስለ ዝደልዩ ዘሎ ጥራይ ኢኻ ክትብል ትኽእል። ካልእ ዝኾነ ይኹን ሪዝን የለን። ምክንያቱ ቭላድሚር ፑቲን እቲ ናቱ ቀይሕ መስመር ነጊርዎም ኣሎ። ኣብዝ ሓለፈ ናይ ኣፅዋር ባላንስ ነጊረኩም ነረ ኣፅዋር ልዕሊ ኤሮፓን ኣሜሪካ ኮምባይነት የፍር ከም ዘሎ፣ ፋብሪካታት ናቱ ኣብ ፉል ስፒድ ከም ዘሎ። ስለዚ እቲ ክትገብሮ ትኽእል ብዕፅፍናትካ ግብረ መልሲ ክህብ ዝኽእል ዓቕሚ ከም ዘለዎ ደይ ኖው። ስለዚ ዋይ ኣር ዩ ዱዊንግ ዲስ ንዝብል ምክንያት እንኮ ምክንያት ስለምንታይ ነዚ ስጉምቲ ዝወስዝበሎ ንትብል ኣነ ሓንቲ ምክንያት ክረክበላ ዝኽኣልኩ እንታይ ሳ ምክንያቱ ነቲ ኩናት ከስፋሕፍሕ ይደልይዎ ስለ ዘሎ። ብርግፅ ከስፋሕፍሕ ማለት ካ ሳልሳይ ኩናት ዓለም ብወቂዒ ክእወጅ ማለት እዩ። ስለዚ ሓንቲ ሃገር ሳልሳይ ኩናት ዓለም ካልኣይ ኩናት ዓለም ክንብል ከለና ጀርመን ምስ ብዙሓት ሃገራት ዓለም ክትዋጋእ ስለዝጀመረት እዩ ካልኣይ ኩናት ዓለም ተባሂል ዝመር። ራሽያ ድሮ ብፕሮክሲ ብሓውሲ ናይ ካልኦት ምስ ብዙሓት ሃገራት ትዋጋእ እንድያ ደላ ብወቂዒ ምስ ብዙሓት ሃገራት ንክትዋጋእ እተኮይኑ ድማ እዚ ዝብልዎ ዘለዎ እዩ። ብሓፈሻ እቲ ኣካይዳ ግን ከምዚ ንሪኦ ዘለና ዝሕዝን ዝሕዝን ዝሕዝን። And the reason is Ukraine is in a much weaker position now than it was just half a year ago. Its armor is exhausted. There is not enough ammunition, not enough weapons. And Russia is building up forces in the north, in the Kharkiv region, as you've just heard in the report. And there is a growing fear here in Ukraine that Russia might start a multiple attack in summer. Now, Ukraine repeatedly attacks fuel depots and military... What do you mean? Ukraine is very important. It's not the same. It's not the same. It's not the same. It's not the same. ሰራዊት የብላን ዝኣክል ዕጥቅን ስንቅን የብላን። ስለዚ ዩክሬን ዝበሃል እዚ ዝኸድዎ ዘሎ ናይ ዓቕሊ ፅበት ምዃኑ እውን እዩ ዝነገር። እዚኦም ከምኡ ዘይብሉ እዮም ዶቸቬለ ማለት ናይ ውግእ ዩክሬን ትስዕራላ ኣንበሳ እዮም ኣጥቂዖም ገለ ድብሉ ዝነበሩ እዮም። እጂ ግን ከምኡ ክብሉ እቲ ሽሞም ክወድቕ ስለዝኾነ ቀስ ብቀስ ናብቲ ሓቂ ናብቲ ሪያሊቲ እናተፀጉዑ ይኸዱ ኣለው ቀስ ብቀስ ማለት እዩ። እጂ እውን ከምቲ ዘሎ ኩነታት ኣይኮነን። ካብቶም ካልኦት ሶርስስ ከምበዓል ስካት ትዊተር ኮነሬል ዳግላስ ማግሬገር እንተሰሚዒካ ክሳብ ሕጂ እቲ ሰራዊት ናይ ዩክሬን ጠጠው ኢሉ ምህላዊ ጥራይ ዘገርምካ። ምክንያቱ ናይ ብሓቂ ከም ዝተሃሰየ ጠረፍ ከም ዘይብሉ እቲ ሃገር ብዘይወዲ ክጠርፍ ከም ትኽእል እዮም ዝዛረቡ ዘለዉ። ብዙሓተ ወዳት ከሲራ ከም ዘላ ምናልባት ዕድመ ናይ ወዲ ሓፂር እዩ ዝበሃል ቀዳማይ ዕድመ ናይ ደቂ ተባዕትዮ ዝሕፅሮ ኩናት እዩ። ኣብዚ ሕብረተሰብ ዘይዝረበሉ ዘረባ እስኪ
ኤቭሪ ታይም ውግእ ምስ ተጀመረ ንኣብነት ኩናት ናይ ትግራይ ኩሉ ግዜ ብዛዕባ እንታይ ሰብ ዝዛረብ ስከ ኣብ ልዕሊ ደቂ ኣንስትዮ ዝወረደ ወፅዓ ጥራይ ዝብል ወረባቲ 600,000 ሜት ዘሎ ዝብሎ ዘሎ ወዲ ተባዕታይ ህወት ናይ ወኣነ ብጣዕሚ እየ ዝሓዝን ሲክንስ ምናልባት ኣወዳት ወሊደ ስለ ዘለኹ ክኸውን ንኽእል እዩ ስለምንታይ ሕብረተሰብ ብህወት ናይ ደቂ ተባዕትዮ ዘይግደስ they never care እዚ ኩሉ ሜይቲ ዘሎ ሰራዊት ናይ ዩክሬን ኖባዲ ብዛዕባ እዩ ዛረብን እዩ ኣብተን ደቂ ኣንስትዮ ኣሰቦተን ገዲፎምን ተረፉ ገለ መለ ገለ ብዛዕባ ነ ይዛረብ ሰብ ህወት ናይ ወዲ ተባዕታይ ካብ ጥንቲ ኢኻ ካብ ጥንቲ ህወት ናይ ወዲ ተባዕታይ ኦልዌይስ ቫልዩ ከም ዘይነበሮ የርዳእካ ክብሪ ከም ዘይወሃቦ ዋጋ ከም ዘይወሃቦ ናይ ብሓቂ ናይ ብሓቂ ርቀኒ ይሕዝነና ኤቭሪ ታይም ውግእ ክጅምር ከሎ ብሳኪን ኣወዳት እዮም ዝጠፍሉ እቲ ውግእቲ ክብሪ ከማ ናይ ይወሃቦም እዩ ሰንኪሎም ተመሊሶም እውን ከምቲ ዝግባእ ክብሪ ይወሃቦም እዩ ከምቲ ዝግባእ ምክብኻባ ኣብቲ ሕብረተሰብ እውን ኣይዝረበሎም እዩ ኣይሮኒ ማለት ደቂ ተባዕትዮ ኩሉ መሳላት ኣለ ሃው ኤቭሪ ታይም ውግእ ክመፅእ ከሎ ቀዳማይ ንዓም እዩ ዝወስድ ዘሎ ኣብ ካልኦይ ኩነት ዓለም ኣብቲ ግዜ እቲ ኣማይጠ 900 ክበሃል ከሎ ሬሽን ድሕሪ ጌርካ ርግፀኛ ሰብ ዓሚታዊ ደቂ ተባዕትዮ ከምዝነበሩ ልዕሊ እውን ክኾኑ ከምዝኽእሉ ስለዚ እቲ ሕብረተሰብ ብዛዕባ ደቂ ኣንስትዮ ዘለዎ ኣረዳዳ ቅይር ኣለዎ ክትብል ከለካ ንደቂ ተባዕትዮም ኩሉ ግዜ ኣብቲ ሓደገኛ ቦታ ምስ ኣውረዶም እዩ ዊ ኒድ ቱ ኣንደርስታንድ እዚ ከምዚ ኢሉ ከሎ ግን ክዝረበሉ ኣይትሰመን ኢኻ ካብታ ቶፒክ ናተይ ክወፅእ ምክንያቱ ንምንታይ ከም ዝብል ዘለዎ ኣብ ዩክሬን ክንደይ ወዳት መይቶም ከም ዘሎ ዕምባባ ናይቲ ሃገር ጠፊኦም እዩ ዝበሃል ክንደይ ኣወዳትዮም ጠፊኦም ዘሎ ኢንጂነራት ዝነበሩ ሓካይም ዝነበሩ ገለመለ ኩሎም ኣብ ግንባር ወሲ ድማ ኣማይ ተሸሓት ሰብ እዩ መይቲ ዘሎ ብዛዕባ እዚኦም ሰባት ተኣሰብ ክሓዝን ክኽእል ኣሎ ኣወዳት ከማ ሂወቶም ኣገዳሲ እዩ ኣምነ ናይ ደቂ ኣንስትዮ ሂወቶም ከጓድል ኢለ ይኮንኩን ግን ልክዕ ከምቲ ደቂ ኣንስትዮ ክመቱ ከለዋ ዝስምዓና ካብኡ ንላዕሊ ወይ ክንዱ ደቂ ተባዕትዮ ክመቱ ከሉ ከዓ ሰብ ሕብረተሰብ እዚ ግን ባይ ዲዛይን እዩ ወዲ ክዋጋእ ስለ ዝደልይዎ ኣብቲ ግንባር ክኣቱ ስለ ዝደልይዎ ቃንዛ ከምዘይስምዖ ገይሮም ትውግእ ከም ዝምልከቶ ገይሮም እዮም ዘምኖ ስ ኣብሶሉት ኖት ራይት airports in Russia, what kind of weapons does Ukraine use there? Well, there is not much information, at least official information about that. Ukraine has been targeting critical infrastructure like refineries, and it is also are very explicit. The US must be the unchallenged superpower in every place in the world, in every region. We must dominate. It's quite a load. ትሪዎ ዘለኹም ፕሮፌሰር ጀፈሪ ሳክቲ ዝበሃል ብዛዕባ ናይ ኣሜሪካ እቲ ብድሕሪ መጋረጃ ኒውዮርክ ኣንስቶን ብውግእ ንዓለም በፅቢ ፀማዕ ዘለዎ ሓይልታት እዩ ዝብል ዘሎ ኣሜሪካ ኣብ ኩሉ ኮርና ናይ ዓለም ሱፐርፓወር ታዝሓየለ ክከውን ኣለዋ መወዳድርቲ ክህልዋ ይብሉን እዚ እቲ ኮንሰፕት ናቶም ኣብ ርእሶም ዘሎ ኣብ ነፍሲ ወከፍ ንራሽያ ኣብ ዙርያ ከፈራርህዋሎም ንቻይና ኣብ ዙርያ ከፈራርህዋሎም ንነፍሲ ወከፍ ኣብ ኩርና ዓለም ዝሓየለ ሓይሊ ኣሜሪካ ክኸውን ኣሎ እዚ ከዓ For us American people, what they say is we are going to be the constabulary duty holder, what a fancy word for saying we'll be the world's policemen. They say it explicitly. They say that's lots of wars. We have to be ready for all these wars. To my mind, it's a little crazy. But their idea was after the end of the Soviet Union. Exactly. America. እቶም ድሕሪ መጋረጃ ነቲ ኣሜሪካ ዘመሓድሩ ዘለዎ ፖሊስ ናይ ዓለም ንሶም ምዃኖም ኩሉ ነገር ድማ ንሶም ክቋፀርዎ ዘለዎም ንሶም ደይፈትዎ ክግበር ከምዘይብሉን ኣንፃር ረብሓናቶም ዝኾነ ስጉምቲ ክህሉ ከምዘይብሉ እዚ ታተሓሳስባ እዛ ኢንተርቪው እዚኣ ነዋሕ ኢንተርቪው ገይር ነይሩ ፕሮፌሰር ጀፍሪ ሳክስ ብዕድመ ክሳብ ሕጂ ዘይቀተልዎ ኣም ሪሊ ግሬትፉል ምክንያቱ ብዛዕባ ኣሜሪካ ንህዝቢ ዓለም ዘንቅሐ ነቲ ኣጉል ኣካይዳ ኣብ ዩክራይን ዝተገበረ ካብ መጀመርያ ካብ 90 ሓደን ዝፈልጦ ዝነበረ ሰብ እዩ ካብ 90 ሓደን ነቲ ኩነታት እቲ ራሽያ ክትወድ ሕብረሰቤት ክትወድእ ከላን ራሽያ ክትንስእ ከላን ኩሉ እቲ ኩነታት ፅቡቅ ገይሩ ዝፈልጦ እዩ ኣብ ኩሉ መድረክ ድማ ይልምኑ ከም ዝነበሩ ራሽያ በጃኹም ኣብ ዩክራይን ኣይትምፁ ዝትገብርዎ ዘለኹም ንዓና ስጋት እዩ ከተውድቑናዮም ክተሃርሙናዮም ደልዩ ዘለኹም ግደፉ ምስማዕ ዓብዮሞም እዛ ውግእ እዚኣ ከምዝጀመረት እዚኣ ውግእ እዚኣ ሙሉእ ብምሉእ ኣሜሪካ ዝፃሕተረታ ምኳና ፅቡቅ ገይሩ ይትዛረብ ኣብዛ ኢንተርቪው እዚኣ ምስ ታኮ ካርልሶን ዝገበሮ ኢንተርቪው ከትኩም ክሰምዖ ትኽእሉ ናይ ክልተ ሰዓት እዩ ካልእ ግን ብዙሕ ግዜ ዝገለፆ እዩ ነይሩ ድሓን ካብኡ ብዘይስንፍ ካብኡ ብዝበለፀ መንገዲ ብቋንቋና ዝገልፆ ሰብ ከምፃልኩም እየ ልስና ኣነ ዋላ ኣብዚ ናይ ትማሊ ናይ ሩስያ ናይ ካልእ ዝበረ ምስ መፀ ባህርያቶም እንታይ እዩ ዳሎም ንታሪክ ንድሕሪት ተመሊስና ክንሪኦም ክንክእል ኣለና እዚ ኣሜሪካ ዝበሃል ጂኦግራፍ ኣብኡ ዝነበሩ መበቆላውያን ኣለዉ ሎሚ የለዉ ኣፅሪኦሞም ኣጥፊኦሞ ኣብ ካናዳ ከምዚ ተረኪቡ ትማሊ ኣብ ከምዚ ተረኪቡ ኤትኒክ ወይ መበቆላውያን ዝበሃሉ ህዝብታት ፀኒቶም ዘሒሎም ከዓ ኣብ ዝኸድዎ መሬት ኣብቲ ዘመን እቲ ነቲ
መበቆላ ህዝብ ተጽምቆ መሪያቱ ተወሰድ ምንት ምግባት ከመ የሮተ ኮስኩስ አሜሪካ ላይ ለማ አጽረማ ነት መበቆላው ድባል ያለ የለም ካልም ሰአኑ በድራገን በበለን ገረም ከማን በታቲናም አሰሩን አለል ካለም ተዛረባ መሪያት ላይ ምን ወናታቱ በለው እንደል ካለው ተፈው ነት መሪያት ካልም ወም ዘለይ እንታገረው ባሮተ ድሊው ዝሁን ባሪያ ና አፍሪካ አብ አትላንቲክ ጣሊቁ ተረፈም በህማም ድጠፈን በበለን ተራሪፍካ አጂ ዘሎ ሰላም ኢታዊ ድኾን ጸሊም አሜሪካው ድባል ባሪያ ይነሩ ቡይ ወርድሻ ማቢሉ ባህሊ ንኽንዲ ዓመታት ከይዱ ባርነት ኣብ ኣሜሪካ ተለምኻ እቶም ደበሪዩ ነበሩ ወነንቲ ናይ ባርያ ዝበሃሉ እሞኾ ገበቲ እዮም ነይሮም እቲ ዝኮስኮስዎ ባህሊ ናይቲ ዳሕራይ ድመፀ ስርዓት ዋላ ምስ ኢንዳስትሪላይዜሽን ምስ መፀ ዝፈጠርዎ ካብ ደገ ዓቕሚ እናምፀኻ ባርያ ወይ ኣገልጋል እናምፀኻ ትሰርሕ መሰረታዊ ናይ ተሓሳስብኦም ቃልና ስስዐ ደይናካ ትወስድ ትግብት ናይ ካልኦት ጉልበት ትምዝምዝ የለን እዚ ኖርሚ ናኣታቶም ምሙር እዩ ሎሚ ብ2ስራ ሓደን ክፍለ ዘመን ንሪኦ ዘለና ካብቲ ናይ 20 ክፍለ ዘመን ዝነበረ ካብ ናይ 19 ክፍለ ዘመን ብምንታይ ይፍለ ኣሜሪካ እዮም እዚኣቶም ና ኣሜሪካ ና ምዛረቡ ይግባኒ ኣሜሪካ ህዝቢ ኣሜሪካ ማለት ኢና ንዛረብ ዘለና መሬት ኣሜሪካ ኢና ንዛረቡ እዞም እዚ ዓለም ሰላም ከሊኦም ዘለዉ ግን ዕማኮ እዮም በዝን በትን ግን ግዜ ዝሕል ኩናት ነይርዎም ተራ ዓብሊሎም ዝገበትዎ ገቢቶም ዝጨፍልቕዎ ጨፍሊቆም ቪየትናም ቪየትናም ካልኦት ብዙሕ ኣብነታት ከተምስእ ትኽእላ ባህሊ እዩ ቃና ናይ ኣእምሮ እዩ ካልእ ኣመራፂታት የለን ከይትካ ትዘምት ዘይናትካ ትወስድ ተዚ ትጭልግም ነቲ ተብል ባህሊ እዩ ኣብ ኣፅምቶም ዝሰረፀ ባህሊ እዩ ብኡ ኣይቀይርን ኣጋጣሚ ናይ ዝሕል ኩናት ፀገም ናቶም ጥራይ ኣይኮነን ነይሮም ሶቪየት ዝበሃል ነበረ ቀፅሪ ንገዛእ ርእሱ ናብቱ ፀገማት ስለ ዝነበሮ ጎርባቸቭ መፅኡ ፕሬስትሮይካ ኢሉ ሓደ ኢሉ ታቸር ሬጋን ካጣቂሙሉ ጎርቢ ኢሎ ሞ ነታ ሕብረት ሶቪየት ዝበሃል ነበረት ፋሕፋሕ ኣቢልዎ ኣስኪብዎም እዚ ንኣታቶ እቲ ናይ ዩኒፖላር ዝበሃል ኣተሓሳስቦ ካበይ ዮም ኣምፅኦምዎ ስለምንታይ መፅኡ እንድሕር ኢልካ ኣብቲ ናይ ኮልድ ዎር ዝነበረ መቐፅፅቲ ኣለና መወዳድርቲ ኣለና ሶቪየት ናይ ሶቪየት ቀፅሪ ዝበሃል ነይሩ ፋሕፋሕ ምስ በለ ደጊም ዓለም ናና ያ ነዚ መፅ ዘሎ 2-3 ወለዶታት ክንቆፃፀራ ኢና ዝወዳደረና ክህሉ ይብሉን ብቁጠባ ዝወዳደረና የለ ብቴክኖሎጂ ዝወዳደረና ኣይክህሉን እዩ ብወታደራዊ ሓይሊ ዝወዳደረና ኩሉ ክወዳደረና ምስፈተነ ከዓ ክንቅርቁሮ ኢና ካብ ኮንተይንመንት ባህል ካብኡ እዮም ኣምፅኦማት ተሓሳስቦም እንታይ ማለት እዩ እንዳሒልካ መቐፀልታ ናይ ባህሎም እዮ ናይ ፖለቲካዊ ባህሎም ተሓሳስቦም ኣብ ዓለም ደረጃ ኣብ ዓለም ሰላም የለን ብምንታይ እንድሕር ተባሂልካ ንሳቶም እዮም ጠንቅናይ ዝኩሉ ዕግርግራት ኣብ መበል 20 ክፍለ ዘመን ይኹን ዋላ ዝሕጂ ዘለና እዮ ዝኸፈ ግን ምስ ምውዳእ ዝሕል ኩናት ዓሪፎም ኮፍ ኣይበሉ ካልኦት ዓለም ሒዝና ኢና ስለዚ ሓፍ ክብል ዝፈተነ ክድቆስ እዩ ጥራእዩ ተካልእ ፀጋታት ናይ ዓለም ትዘምት ንዓለም ከፋፊልካ ነናሓዘዱ ናዋቕካ ትገዝእ እብል ሕጂ እዚ ሓድሽ ኣውፅኦሞ ዘሎ ሰነታት እንታይ ሓድሽ ኣለዎ ካብቲ ኣብ ዝሕል ኩናት ዝነበረ ድሕሪ ዝሕል ኩናት ዘማዕበልዎ ናይ እንኮ ቆፅራዊ ዝበሃል ሕጂ ኮምፒቲሽን ውድድር ዝበሃል ኣትዮም ወ ኮምፒቲሽን ዝበሃል ኣይፈልጡን እዮም ሳት ኮምፒቲሽን ዝበሃል የለን ዘረባ ክትሽቅጠሉ ከተጋግየሉ እንተዘይኮይኑ ዚሮ ሳሚ ናታቶም ኮምፒቲሽን ዋዳደረካ ንዓ ተዋዳደረ ንብለካ ተዋዳደረ ንድሕር ኮይንካ ግን ሓንኩል የውድቀካ ቅድመካ ምእንቲ ውድድር ይብለካ ንዑ ዚሮ ሳሚ ሕጂ ዝፅሒፎሞ ዘለዎ ረኣቲ ዋላ ከምዛ ዝበለያ ኣይ ዶንት ኖ ካብዚ ንላዕሊ ክገልፀልኩም ዝኽእል የለን ካብዚ ንላዕሊ መረዳእታ ክበካ ዝኽእል የለን ነታ ታሪክ ሪ ቁፅር ኣቢሉ ሂብና ኣሎ ቨሪ ቨሪ ፖወርፉል ዳስ ዋይ ኩሉ ግዜ ክደግመ እየ ነቲ ዘሎ ሪያሊቲ ንሕጂ ንሪዮ ዘለና ኣብዚያ ዘረባ እዚ ኣብዚያ ቪድዮ እዚኣ ብብዙሕ ግዜ ክንረኽቦ ስለንኽእል ኣይ ሆፕ ካብዚ ተማሂርና ነቲ ኩነታት ዓይንና ከፊትና ክንርዮ ተዓሚትና ዝኸድናዮን ምዝመዛ ዝቐፀሎ ነዊሕ ሓፂር ግዜ ስለዘይኮነ ናይ ህቡ ካብኡ ኩሉ ሰብ ክመሃረሉ ናይ ሎ ማሃረሰብ ዝክውድየ ላይክ ግበሩ ስፖርት ግበሩ ናብ ካልኦት ኣመሓላልፍዋ ከም ወትሩ ደገፍኩም ነዚ ቻነል ኣይተቋርፁ እናበልኩ ምዝ ኣገዳሲት ለበዋ ገትፈኩ ኣብ ምዕቡል ዓለም ተሰዲድና ዘለና ክንክተሎ ዘለና መንገዲ ክነግረኩም እየ መጀመርያ እቲ ሒዝናያ ዘለና ወረቐት ተመኒኻ ትረኽቦ ወረቐት ኣይኮነን ስለዚ ዕድል ናይ ትምህርቲ ንክትምሃር ኣብ ዩኒቨርሲቲ ይኹን ኣብ ኮሌጅ ከይድካ ክትምሃር ዕድል ተኸፊትልካ ኣሎ ተጠቐመሉ እሱ እንተዘይረኺብካ ድማ ኣብ ኢንተርነት ተጠቒምካ ተመሃር ኢኻ ፅርክልተ ኣብ ስደት ስለ ዘለካ ኣብቲ ዘለካ ዓዲ ኣብ ስቶክ ማርኬት ኢንቨስት ክትገብር ኣብ ክሪፕቶ ኢንቨስት ክትገብር ዕድል ኣለካ ኣብ ኣፍሪካ ዘለዉ ሰባት ብዙሕ ግዜ ዘይረኽብዎ ተጠቐመሉ ገንዘብካ ኣብ ክንዳ ባንኪ ኣብኡ ኢንቨስት ኮይኑ ከምዝዓብልካ ግበር ሳልሳይ ድማ ገንዘብካ ክእለትካ ኣቀናቢርካ ናብ ኣፍሪካ ከይድካ ትካል ድዩ ገዛ ድዩ ንክትሃንፅ ውጥን ግበር ነዚ ክሕግዝ ዝኽእል ዝተፈላለየ ኮርሳት ኣለና ኣብ ፕሮግራማት ናትና ተማሂርኩም ናብ ስጉምቲ ክወስደኩም ስለ ዝኽእል ተጠቐምሉ ይብለኩም ታንክ ዩ ቨሪ ማች